ይኣክል ንብዓት። ሎምስ ነርሕቆ ሓዘን ካብ ዝኽርዓት። ኣብ ኣሰርካ። ከመይ ጸሊም ይኽደኖ ጻዕዳ ለቢስ። ኣብቲ ሰራጭሮ ገደል መጻድፎ፣ ጸዋግ ትርኢት የዕንቲ ዘይሃፎ፣ ኣብ ክንዲ ሓምላይ ዝግጆ ዝተረፎ፣ ኣብ ክንዲ ጽሩይ ኣየር ባሩድ ዝሕንፈፎ፣ ኣብ ክንዲ ምንባር ንእስነት ኣብ ደቓይቕ ዝኹለፎ፣ ንስለ ናጽነት መሪር ኲናት ዝሓለፎ፣ ወርቃዊ ታሪኽ ኣብ ዝባኑ ዝተጻሕፎ፣ ተባዕን ሃገራውን ዝሰፍሮ፣ ፍትሒ እምበር ካልእ ዘይዳንዮ፣ ጽንዓት እምበር ዕጥቂ ዘይሰነቐ፣ ንኹልንትና ቃልሲ ብእምነት ዘማሙቐ። ኣሰር ኣሎ ኣሰር ይከኣሎ ኣብቲ ጽንጽሕለ፣ ዝባን ድንድን ወንጫ ዝማእከለ፣ ዝባን ፋርኔሎ ሓሪና ርጎለ፣ ደረት ይትሓልበብ እምባ ዘይተደፍረ፣ የማነ ጸጋም ግንባር ዝተኣሳሰረ፣ ዓቕሚ ጸላእቲ ኣላሽ ዘበለ። ኣብኡ ርእየዮ ኣሰሮም፣ ኣሰር ሰብ ዘይኮነ ዝኾኑ ሰማእታት ጀጋኑ። ሃገሩ እዩ ዘውሕስ ኣብ ባይታ ኣብ ግብሪ እምነት። ኣብቲ ምህናጽ ሃገር ዝኸለፍዎ ደግሲ ካብ ስግር ዝወፈሩ ልእላውነት ክደፍሩ። ክንዲ ዝወሰደ ግዜ ይውሰድ፣ ክንዲ ዝደልዮ መስዋእትነት ይሕተት፣ ኲናት ክቕጽል እዩ። ብናይ ንቕሓት ቃላት እናፈከሩ እናዘመሩ ንጥፍኣትና ክሳስዩ፣ ንፖለቲካ ምዕራብ ክኽድሙ ፈቲኖም ተሃንዲዶም፣ ማዕበል ሰብ እናኽተቱ ዋርሳይ ጸኒሕዎም ሴፉ መዚዙ ኣሰር ኣያታቱ ሒዙ። ዋርሳይ ራዛ መኸተን ልምዓትን ደሪቡ ከም ሃንዛ፣ ሸላ ከይበለ ከም ዋዛ፣ ህይወቱ ከፊሉ ክብረቱ ክሕዛ። መተካእታ ህዝባዊ ቃልሲ ኣካሉ ርሑቕ መንፈሱ ምስ ሃገሩ፣ ራብዓይ ግንባር ይምርሽ ኣሎ ከም ቀደሙ፣ ኣሰር ሒዙ ናይቶም ሰማእታቱ። ውልቃውነት ገዲፉ ሃገሩ ቃንዝኡ፣ ኤርትራዊ ዜጋ ዘይጣላዕ ብመንነቱ። ይላበወና ኣሎ ኣደይ ዝዓርካና። ኩሉ እንትንኡ ንህዝቢ ክውፊ ዘይከም፣ ብስሙር ድምጺ ንዘይትሰምዕ ዓለም ዘስምዕ፣ ዝነ ሓሳብ ምዕራብ ናብ ህሙም ዘስጥም። ርእየዮ ኣሰርካ ኣብ ዙርያ እዛ ፕላኔት፣ እንኮ ናትካ ዘብረቕርቕ ክውንነት። ንጹር ራእይ ንምውሓስ ልእላውነት፣ መምሪኻ ናይ ጽንዓት ኣብነት። ይላበወና ኣሎ። ኤርትራዊ፣ ኤርትራዊ ዜጋ ኣብ ኣሰርካ ጽናዕ፣ ኣኽናፍ ጸላእቲ ክገማማዕ። ወዲ ቀይሕ ባሕሪ፣ ወዲ ዝሓላል ምድሪ፣ ታሪኽካ ታሪኽ መስዋእቲ። ቅሰን፣ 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 ተኺልካ ሃገራዊ ሓወልቲ። ስለዚ ድልዋት ንውሕስነት፣ ክተት ንህዝባዊ ሰላም፣ መኸተ ንዕልዋ እንኩ ቅጽራዊ ስርዓት፣ ብድሆ ንኹሉ እንተታት። ኤርትራይ ደመይ፣ ህዝባዊ ግንባር መትነይ፣ ሻዕብያ ይወይነይ፣ ንዘልኣለም ሻዕብያ።